ባረንቱ። ስርሒት ባረንቱ ኣብ ወታደራዊ ታሪኽ ስርሒታት ሓርነታዊ ቃልስና ድሕሪ ስርሒት ዛዛሙ ኲናት፣ ፈንቅል፣ ናደው፣ ውቃው ዝስራዕ ሓደ ካብ ዓበይቲ ወታደራዊ ስርሒታት ህዝባዊ ግንባር እዩ። ቅድሚኡ ግን ባረንቱ መን እያ? ባረንቱ ኣብ ምዕራብ ኤርትራ ኣብ መስመር ኣስመራ ተሰነይ ካብ ኣስመራ 238 ኪሎ ሜተር ርሒቓ ትርከብ ርእሰ ከተማ ዞባ ጋሽ ባርካ እያ። ባረንቱ ብመስመር ሻምብቆ ንዓረዛ መንደፈራ፣ ብመስመር ግርመ ንባድመ፣ ብመስመር ተኾምቢያ ንሽላሎ ሸሸቢት፣ ብመስመር ሃይኮታ ንተሰነይ ወዘተ ዘራኽብ መስመር ጽርግያታት ስለ ዘለዋ ማእከል ንግዳውን ሕርሻውን ንጥፈታት እያ። ባረንቱ ዳርጋ ንሓደ ሲሶ መሬት ኤርትራ ኣብ ዝሽፍን ቦታ ተደኩና ዘላ ከተማ እያ። ኣደዃኹና እውን ብርግጽ ማእከል ናይቲ ሰፊሕ ዞባ እያ። ዓበይቲ ማሕበራዊ፣ ፖለቲካዊ፣ ልዕሊ ኩሉ ከዓ ቁጠባዊ ኣገዳስነት ዘለዋ ስትራተጂያዊት ቦታ እያ፣ ከም ቦታ ክንሪኣ ከለና። ባረንቱ ከም ሓደ ኣገዳሲ ስትራቴጂካዊ ቦታ፣ ከም መተኣሳሰሪ ቀለቤት ናይ ተሰነይን ኣቆርደትን ኣብ ኣገዳሲ ስትራቴጂካዊ ቦታ ዝተደኮነት ከተማ እያ። ባረንቱ ካብ ምዕራባዊ ቆላታት ኤርትራ ብተዛማዲ ኣብ በሪኽ ቦታ ካብ ጽፍሒ ባሕሪ ኣስታት 950 ብራኸ ተደኪና ስለ ትርከብ፣ ኩነታት ክሊማ ኣየራ ብመጠኑ ዝሕል ዝበለ ክትነብራ ምችእቲ ከተማ እያ። ባረንቱ ጥንታውያን መበቆላዊ ተቐማጦኣ ናራን ኩናማን ኮይኖም፣ ደሓር ግን ከም ትግረ፣ ትግርኛ፣ ብውሕድ ቁጽሪ ድማ ካብ ኩለን ብሄራት ኤርትራ ዝሓቖፈት ኣስታት 18,000 ህዝቢ ዝርከብዋ ንኡስ ዞባ እያ። ባሬንኩ ብቋንቋ ናራ ጻዕዳ ማይ ማለት እዩ። ባሬንኩ ዝብል ቃል ቀስ ብቐስ ናብ ባረንቱ ዝብል ቃል ርዒሙ። ባረንቱ ንሓምሊ ዝኸውን ገልገላ ተባሂሉ ዝጽዋዕ ብዙሕ ቆጽሊ ስለ ዝነበራ፣ ብኡ ምኽንያት እውን ብደቀባት ኩናማ ገልገላ ተባሂላ ትጽዋዕ ነበረት። ባረንቱ ማለት ከምዚ ማይ ጽሩይ ወይ ማይ ጻዕዳ ማለት እዩ ብቋንቋ ናራ። ኩናማ ኸኣ ብያራ ኢሎሞ። እታ ትፈርቶ ዘላ ንእሽተ ክስታይ ንሳ እያ ማለት እዩ፣ እቲ ብያራ ትበሃል። ሕጂ ኸኣ ጅምብኩር ይበሃል ዘሎ። እዚ መበገሲኡ ስለምንታይ እዩ ብያራ ተባሂሉ እንድሕር ኢልካ፣ ካብ ኮይታ ከባቢ ኣውላ ዝተበገሰት ሩባ ኣብ ጥቓ ባረንቱ ፍርቂ ምስ መጸ እቲ ማይ ጻዕዳ እዩ፣ ልክዕ ከም ጻባ። ካብኡ ካብዚኣ ቢንቶ ጀሚርካ፣ ኣባይ ቢንቶ ጀሚርካ ክሳብ መጠዊ ናይ ድፋ ጥልያን ኣሌሻ እንብሎ ጻዕዳ ማይ፣ ሓጋይ ምስ ከረምቲ ዘይንጸፍ ማይ ጃህጃህ እዩ ነይሩ። ስለዚ ብዙሓት ጥሪት ናይ ናራ፣ ናይ ኩናማ፣ ዝተፈላለዩ ጓሶት ንጥሪት ዝጥቀመሉ ኣገባብ ስለ ዝነበረ፣ ነቲ ከባቢ ማይ ጻዕዳ ተባሂሉ፣ ወይ ከዓ ብያራ ወይ ባረንኮ ተባሂሉ። ሕጂ ጥልያን ስለ ዝመጹ፣ እዚ ቦታ እንታይ፣ ኣዲ እንታይ ይበሃል? ባረንኩ። ባረንኩ ማይ ጻዕዳ ማለት እዩ። ባ ብናራ ማይ፣ ረንኩ ጻዕዳ። እቲ ጥልያን ኣብ እቲ ኣደማምጽኡን ገለ እንታይ ሽሙስ፣ ባረንቱ። እቲ ከተማ ከም ከተማ ዝተደቆደሉ ኣብ ግዜ ጥልያን እዩ። ግን ካሊእ ስም ኣላታ። እታ ጎቦ ገልገለ ዝተባህለ ስም ኣላታ። ከተማ ባረንቱ ብወተሃደራዊ ዓይኒ ኣዝያ ተጠማቲት፣ ስትራቴጂካዊትን ታሪኻዊትን ከተማ እያ። ኣብ ግንቦት 1978 ህዝባዊ ግንባርን ተሓኤን ብሓባር ኣጥቂዖም ክሕዝዋ ስለ ዘይከኣሉ፣ ስርዓት ደርግ ንባረንቱ ከም ሓንቲ ዘይትድፈር ጽንዕቲ ከተማ ገይሩ ይቖጽራ ነበረ። ንስትራቴጂካዊ ኣገዳስነታ ርእዩ እውን ካብ ርሑቕ ከባቢኣ ኣብ ከባቢታት መጎሎ፣ ቢንቢና፣ ኩልኩ፣ ፎዴ፣ ዳሴ፣ ደልያ ዓዲ ቀሺ ድልዱል መከላኸሊ መስመር ተሃኒጹላ፣ ብርክት ብዝበሉ ታንክታት፣ መዳፍዕን ጸረ ነፈርትን ኣደልዲልዋ ነበረ። ባረንቱ ከም ስፍሓት ኣብ ቁጽጽር ጸላኢ ነይሩ ዝበሃል ኤርያ ብኹሉ ማእዝናት፣ ካብ ባረንቱ ተበጊስካስ ልዕሊ 50 ኪሎ ሜትር ምስ ከድካ ጥራሕ ኢኻ ካብ ባረንቱ ወፂአ ትብል። እዚ ኣብ ትሕቲ ቁፅፅር ጸላኢ እዩ ነይሩ። ነዚ ሙሉእ ሙሉእ ጸላኢ ዝቆጻጸሮ ዘሎ ቦታ ብዝተፈላለየ መንገዲ ሰሊኹካ፣ ኮለላታት ከይገበርካሉ፣ መጽናዕትታት ከይገበርካሉ፣ ናይ ቅድሚ ሕጂ ተመክሮ ናይ ባረንቱ መጥቃዕቲ ከዓ ስለ ዝነበረ፣ ብዙሕ ግዜ ተጋድሎ ሓርነት ኤርትራ ፈቲና ዘይተዓወተትሉ፣ ኣብ ሓደ እዋን እውን ብሓባር ክንሰርሕ ተባሂሉ ብሓባር ተሰሊፍና፣ ብሰንኪ ተጋድሎ ሓርነት ኤርትራ ባረንቱ ኩለን ከተማታት ክንሕዘን ባረንቱ ከይሓዝናያ ስለ ዝተረፍና፣ ኩሉ ግምት ኣትዩ። 77 ሰውራ ኤርትራ ከተማታት ንምሕራር ኣብ ዝበቕዓሉ፣ ብምሉአን ከተማታት ኤርትራ ኣብ ትሕቲ ቁፅፅር ሰውራ ክኣትዋ ከለዋ፣ ዓዲ ቀይሕን ባረንቱን ጥራየን ዕዉት ስርሒት ክነካይድ ዘይከኣልና። ባረንቱ ኢልና ክንገልጻ ከለና፣ ባረንቱ ሓንቲ ዘይትድፈር ዘይትከኣልን ኣብቲ እዋን እቲ ኣዝያ ተፈራሓይት ስትራቴጂ እያ ትፍለጥ። ብኸመይ እንተኢልኩምኒ፣ ብዕርዲ ጥልያን ኣብ ካልኣይ ኲናት ዓለም ጥልያን ሒዝሉ ዝነበረ እዋን ዝተሃንጸ ዕርዲ፣ ከምዚ ግሬት ዎል ንብሎ ናይ ቻይና ዓይነት ኣሳርሓን ምዕባለን ዝነበሮ ዕርዲ እዩ ነይሩ። ህዝባዊ ግንባር ድሕሪ እቲ ኣብ 1984 ንምሕራር ከተማ ተሰነይን ምድምሳስ ውቃው እዝን ዘካየዶ ስርሒታት፣ ስርዓት ደርግ ከምቲ ወትሩ ዝገብሮ ሓያል ግብረ መልሲ ክህብ ኣይተራእየን። ብኣንጻሩ ህዝባዊ ግንባር ዓቕሙን ብቕዓቱን ስለ ዝደልደለ፣ ካብ ጥቅምቲ 1984 ንደሓር ኣቃውምኡ ካብ ብርጌድ ናብ ክፍለ ሰራዊት ተሰጋጊሩ። ብጠቕላላ ሽዱሽተ ኣጋርን ሓደ መካናይዝድን ክፍለ ሰራዊት፣ እንተላይ ሓይልታት ሃንደሳን ስለያን ቆይሞም። በዓል ተሰነይ ዝተታሕዘሉ እዋን እዩ ነይሩ። በዓል ውቃው ዝተደምሰሰሉ ግዜ እዩ ነይሩ። ኣስመራ ኤርፖርት ብፍላይ ከዓ መዓስከር ሓይሊ ኣየር ዝተደምሰሰሉ ግዜ እዩ ነይሩ። ኩሉ እዚ ደሚርካ ክትሪኦ ከለኻ፣ ንሕና ወታደራዊ ስትራቴጂ ክሳብ ክንደይ ብዓወት ይስጉም ከም ዘሎ ጥራይ ዘይኮነ፣ እታ ሓንቲ ኣብ ምዕራብ ኤርትራ ዕንቅፋት ጉዕዞ ሓርነታዊ ቃልሲ ጥራሕ ዘይኮነ፣ ዕንቅፋት ጉዕዞ ወታደራዊ ስርሒታት ክትከውን ትኽእል ቦታ ንሳ እያ ነይራ። ዓቕምታትና ናብ ድሕሪ መስመር ሰዲድና፣ ጸላኢ ካብ ግንባራት ዝሰሓበሉ ኩነታት ክፍጠር ስለተደልየ፣ ንጹላት ዝነበራ ቦጦሎንታት፣ ንሕና ነበርናያ 73 ትበሃል ድሕሪ መስመር ከይዳ ምስ ኣብኡ ዝነበረ ናይ ዞባዊ ሰራዊት ናይ ደቡብ ተኸሊጣ ሓያል ብርጌድ ኮይና ከም ትቐውም ተገይሩ። ናይ በዓል ባይናክ ዝነበርዋ ቦጦሎኒ ንሰሜን ከይዳ ምስ ናይ ሰሜን ህዝባዊ ሰራዊት፣ ዞባዊ ሰራዊት ተኸሊጣ ሓያል ብርጌድ ኮይና። በዓል ወዲ ቀሺን ፖሊስን ዝነበርዋ ቦጦሎኒ ልክዕ ከምኡ ምስ ናይ ምዕራብ እዚታት ተደማሚሩ ኣብ ድሕሪ መስመር ዓቢ ዝኾነ ምንቅስቃስ ተኸታታሊ ግጥማትን ስለ ዘካየደ፣ ጸላኢ ስግኣቱ እንዳዓበየ ስለ ዝመጸ፣ ካብ ግንባራት ብመጠኑ እንዳጉደለ እንዳጉደለ ክኸይድ። ግንባራትና መጀመርያ ክምስረታ ከለዋ ናቕፋን ሳሕልን እየን ነይረን። ብቦታን ብግዜን እንዳመጠጠ ክኸይድ ስለ ዝፈተነ፣ ግንባር ሓልሓል ተፈጢሩ፣ ሰለስተ ግንባራት ኮይኑ ማለት እዩ። ብድሕሪኡ እውን ኣብ 1983 ሓደ ነብሱ ዝኸኣለ ናይ ውድብና ራብዓይ ግንባር ቆይሙ፣ እቲ ወታደራዊ ስርሒታት ናይ ድሕሪ መስመር ባረንቱ እውን ምስ ድሕሪ መስመር ትቁጸር ስለ ዝነበረት ማለት እዩ። ባረንቱን ከባቢኣን ካብታ ዝቆመላ ዕለት ጀሚርካ ከኣኒ ኣብ ዝተፈላለየ ዞባታት ድሕሪ መስመር ብቐጻሊ ስርሒታት ዝፍጽመሉ ኩነታት ተፈጢሩ። ንሱ ዝፈጥሮ ዝነበረ ወይ ክፈጥሮ ዝጀመረ ጸቕጢ ከቢድ እዩ ነይሩ። ጸላኢ ናብ ግንባራት ጥራሕ ዘይኮነ፣ ንሰሜን ጥራሕ ዘይኮነ፣ ንደቡብ ገጹ ንኽኸይድ ዘገድድ ኩነታት እዩ ነይሩ። ቅድሚ እዚ ውግእ ናይ ባረንቱ ግን ኣብ 1984 ኣስታት 22 ዓበይትን ንኣሽቱን ተርግኣት ተፈጺሞም እዮም። ኣብቲ ድሕሪ መስመር ከባቢ ናይ ባረንቱ፣ ካብ ከባቢ ዓዲ ቀሺ፣ ፎድዮ፣ ኩልኩ፣ ቢንቢና፣ ዳሴ፣ ተኾምቢያ፣ ክድ ክሳብ ማይላም፣ ዓዲ ራቕባ፣ ክሳብ ዓረዛ፣ እታ ጭፌታ ትበሃል። ኣብ 1984 እተን ኣብኡ ዝነበራ ኣሃድታትን ክፍልታትን ተሓባቢረን ኣብ ርእሲ ጸላኢ ሰፍ ዘይብል ክሳራ እንዳውረዳ ክጭፍጭፍኦ ጸኒሐን እየን። እቲ ኣብ ድሕሪ መስመር ግንባር ቆይሙ ጥራሕ ዘይኮነ፣ ግንባር ከይቆመ ከሎ ዝካየድ ዝነበረ ንጥፈታት ኣብ ውሽጢ እቲ ናይ ኤርትራ መሬት ጥራሕ ዘይኮነስ፣ ኣብ ናይ ኢትዮጵያ መሬት ምስ ወያነ እንዳተሓጋገዝካ ዝስርሓሉ እዋን እውን ነይሩ እዩ። ደሓር ግን ወያነ ምስ ሓንገዱ፣ ካልእ ማእዝን ምስ ሓዙ፣ ንነዊሕ ግዜ እቲ ናይ ሓባር ስራሕ ጠጠው ኢሉ ነይሩ እዩ። ዓመት ከይጸናሕና ወይ ድሕሪ ሽዱሽተ ሸውዓተ ወርሒ ክኸውን ግን እንደገና ክደልዩና ጀሚሮም። ውድብና ከዓ ኩሉ ግዜ ነቲ ሕማቕ ነገሮም ኣይግደሰሉን እዩ። ነቲ ንክልቲኡ ህዝብታት ዘርብሕ መስመርን መገድን ግን ድሕር ምሕር ወይ ዕጢጢ ዝብለሉ ኩነታት ተራእዩ ይፈልጥን እዩ። ሽዑ ከዓ ክቐርቡና ምስ ፈተኑ ክንስዕቦም ተወሃሂድና ከዓ ናይ ሓባር ስራሕ ክንገብር መምርሒ ተዋሂቡ፣ መሪሕነት ውድብ ማለት እዩ። ድሕሪኡ ምስኣቶም ኣብ ሽራሮ ርክብ ተገይሩ። ብሓንሳብ ኮይንና እውን ናይ ባዕከር ስራሕ ፈጺምና ነይርና። ብድሕሪኡ ወያነ ጠሊሞም ምሳና ክሰርሑ ይደለዩ። ንዕኦም ገዲፍናዮም ክንሰርሕ ኣድላይን ግድነትን ስለ ዝኾነ፣ ኣበይ እንተሰራሕና ሓይሽ ዝብል ሕቶ ምስ ላዕለዋይ ኣካል ተዘሪቡሉ፣ ባረንቱ እንተጥቃዕና ከም ዝሓይሽ ኣብ ምርድዳእ ተበጺሑ ማለት እዩ። እዛ ባዕከር ክትጥቃዕ ከላ እንዳ 85 101 ስለ ዝነበሩ፣ ንሕና ኸኣ ወዲ ለተ፣ ኣነ ኣውቲስታ ታንኪ እየ ነይረ ኣብቲ እዋን እቲ። ክልተ ኣውቲስታ ሒዙና ንባዕኸር ይኸይድ። ኣጋጣሚ ኮይኑ ክልተ ታንኪ ኸኣ ይማረኻ። ምስ ወያነ እንታይ ይበሃሉ፣ ላዕለዋይ ሓላፊ ሕጂ ተኽላይ ሃብተስላሴ እዩ ዘሎ። እቲ መኻይን ይኹን ብረታት ይኹን ካሊእ ንብረት ይኹን ንወያነ፣ እተን ክልተ ታንኪ ግን ንህዝባዊ ግንባር። እዚኣ ይሰማምዑ። ኩሉ ግዜ ሕጂ ጉዕዞ ወያነ ብጥልመት ዝተመልአ እዩ። ካብ ቀደም ዝጸንሐ እዩ፣ ዝነበረ እዩ እዚ። ኣብኣ ምስ በጻሕና እንታይ ይብሉ? እተን ታንኪ ንማቐለን፣ እዚ ኣጽዋር እውን ንማቐሎ። ይመጽእ ዘረባ። እታ ዝበልዋ ኣብ ኔውሲ ተጠሊማ። ኣማራጺ የለን። ታንክታት ክልቲኤን ሓሓዲና ብዕጫ ወሲድናየን፣ በቢልናለን። እታ ዝጠዓየት ታንኪ ንኣና ኣጋጣሚ በጺሓ። እቲ ኣጽዋር ከኣ በቲ ማኪና በሎ፣ ካሊእ ብረታት ነይሩ፣ ካሊእ ንብረት ነይሩ፣ ተማቐሉ ተባሂሉ። ኣጋጣሚ እንታይ ትበጽሐና ብኣ? ኣርባዕተ ኣፉ 14.5 ኣብ ማኪና እተጻዕነ ንኣና ትበጽሕ። እዚኣ ሓንቲ ከሲብና። ስለዚ ሕጂ ሰለስተ ዝነበራ ታንኪ ኣርባዕተ ጌርናየን ኣለና። ብድሕሪ እዚ ህዝባዊ ግንባር ኣብተን ቀዳሞት ሽዱሽተ ኣዋርሕ ናይ 1985 ኣብ ድሕሪ መስመር ጸላኢ ስርሒታቱ ከም ዝዓቢ ገበረ። ብምቕጻል፣ ኣብ ድሕሪ መስመር ጸላኢ ዝነበሮ ንጥፈታት ብዝሓየለ ንምድልዳል ባረንቱ ክሕዛ ወሲኑ። ምናልባት ንባረንቱ ከም ፍጻሜ ፈሊኻ ዝረአ ዘይኮነ፣ ናህና ናይ ጸብለልትነት ጉዳይ ብጭብጢ እናተረኣየ ዝኸይድ ዘሎ። ኣብዚኣ ከይተጠቕሰት ክትሓልፍ ዘይብላ ግን፣ ደርግ ናይ ብሓቂ ነዚ ናይ ደርቅን ጥሜትን ኩነታት ንብዙሕ ናይ ፖለቲካ ሕቶታት መሸፋፈኒ ክጥቀመሉ ጸኒሑ እዩ። ውድብና ስትራተጂኡ ኣነጺሩ ዝተበገሰሉ መሬትን ህዝብን ሓራ ምውጻእ ዝብል ስትራተጂ ብዝተፈላለየ መንገዱ ወይ ብዝተፈላለየ መልክዑ ክትሪኦ ከለኻ፣ ወታደራዊ ትሕዝቶ ኣለዎ፣ ፖለቲካዊ ትሕዝቶ ኣለዎ፣ ማሕበራዊ ትሕዝቶ ኣለዎ። ንብዙሕ ናይ ሃገርን ሕብረተሰብን ዕማማት ዘጠቓልል ዕላማ ዝሓዘ ስለ ዝኾነ፣ መምርሒ ናይ ውድብ ኣብ እዋኑ እዩ መጺኡ። እቲ ስርሒት ዕዉት ኮይኑ ክፍጸም ከም ዝኽእል ዝእምት ዝንባሌ ኣብ ኩላትና ስለ ዝነበረ፣ ክልቲኡ ኣተሓሳስባ ናይ ታሕትን ናይ ላዕልን ከኣ ስለ ዝተሳነየ፣ እቲ ናይ መወዳእታ ውጥን ክግበር ኣብ ሳዋ ኣኼባ ተገይሩ። ኣብ ሳዋ ባዕሉ ብጻይ ኢሳያስ ኣፈወርቂ ዝመርሖ ኣኼባ ናይ ኩሎም ኣዘዝቲ ክፍለ ሰራዊትን ሓለቓ ስታፋት፣ ዝተፈላለያ ኣሃዱታት ስለያ ሓለፍቲ ኣኼባ እዩ ተገይሩ። ኣብዚ ኣኼባ እዚ እቲ መባእታ ውጥን ተገሊጹ፣ ናይ መወዳእታ መልክዑ ንምትሓዝ ከኣ ከም ዝጻፈፍ ተገይሩ። ቅድሚ ባረንቱ ዕለት 26 ወርሒ 6 85 ኣብ ሳዋ ቅድሚ 12 መዓልታት ምዃኑ እዩ። ናይ መጥቃዕቲ ባረንቱ ወዲ ኣፈወርቂ ባዕሉ ዝመርሖ ኣኼባ ተገይሩ ኣብ ሳዋ ዕላማ መጥቃዕቲ ናይ ባረንቱ ተገሊጹ። ሓደ ምስባር ከበባ ካብ ሳሕል እዩ። ምስባር ከበባ ካብ ሳሕል። ካብ ምዝላቕ ሒና ካብ 80ን ካብ 78ን ኣብ ጎቦታት ሳሕል ጠልጠል ኢልና ክሳብ ማስ ኢና ክንከይድ? እዚኣ ነይራ እታ ዝዓበየት ጸገም ናይ ህዝባዊ ግንባር። እዚኣ ክትስበር ነይርዋ። ካብ ከበባ ጎቦታት ናይ ሳሕል ክንወጽእ ክንክእል ኣለና። ናይ ጎላጉል ኲናት ብብቕዓት ክንገጥሞ ክንክእል ኣለና። እዚ እንድሕር ዘይክኢልና ኤርትራ ነጻ ክንወጽኣ ኣይንኽእልን ኢና እዩ ነይሩ እቲ ስትራቴጂ ናይ ህዝባዊ ግንባር። ምስኡ እንድሕር ባረንቱ ክንቆጻጸር እንድሕር ክኢልና ምስ ዝሰፍሐ ህዝብና ክንራኸብ ንኽእል። ሃብታም መሬት ከኣ ንውንን ነብስና ንኽእል። ጋሽ ባርካ ምስ ሱዳን ዝራኸበና ዶብ እውን ይሰፍሕ። እቲ ባረንቱ ኣይትድፈርን እያ ዝብል ጽውጽዋይ ናይ ጸላኢ ከኣ ክስበር ነይርዎ። ግንባር ባረንቱ ኣብ ሓጺር ግዜ ኣብ ውሽጢ 19 ሰዓታት ፈሪሱ ባረንቱ ክትተሓዝ ዝኸኣለት ህዝባዊ ግንባር ናይ ጸላኢ ሓያልን ድኹምን ጎድንታት ብመንገዲ ስለያዊ ሓበሬታ ብደቂቕ ክፈልጥን ክእክብን ብሓፈሻ ጽፉፍ መጽናዕቲ ስለ ዘካየደን ንጸላኢ ከታልል ስለ ዝኸኣለን እዩ። ካብ ማእከላይ ቦታ ዝመጽእ መምርሕታት፣ ካብ ማእከላይ ቦታ ዝመጽእ ሓበሬታታት መሰረታዊ እዩ። ነዚ ምርኩስ ብምግባር እቲ ናይ መጥቃዕቲ ውጥን ተዳልዩ። ሓላፊኡ ብታሕቲ ብሪጌደር ጀነራል ኣብርሃ ካሳ እዩ ነይሩ። ብላዕሊ ከኣ ላዕለዋይ ኣዛዚ ብጻይ ኢሳያስ ኣፈወርቂ እዩ ነይሩ። ብመሰረት ምስ ማእከላይ እዚ ንገብሮ ዝነበርና ርክባት ከኣ ናይ 85 ክፍለ ሰራዊት ስዉእ ብጻይ ሜጀር ጀነራል ገረዝግሄር ዓንደማርያም ምስ ካልኣዩ ብሪጌደር ጀነራል ተኽለሚካኤል ሃብቱ ሲንስ ማለት እዩ። ማለት ብወገን 101 ከም ኣዛዚ ተኽላይ ሃብተስላሴ ኣብ ርእሲኡ እቲ ናይ ግንባር ሓላፍነት እውን ነይሩ። ከም ካልኣዩ ከዓኒ ኣድሓኖም ገረማርያም እዩ ነይሩ። እዞም ሓለፍቲ እዚኦም ምስ ትሕቴና ዘለዉ ብምውህሃድ እቲ መጀመርያ ዝተወስደ ስጉምቲ ናይ መጽናዕቲ ስጉምቲ እዩ። እቲ መጽናዕቲ ኩሉ መዳያዊ ኮይኑ ንኣሰላልፋ ጸላኢ፣ ኣቀማምጣ መሬት፣ ክሊማ፣ ኩነታት ጸላእን ህዝብን ዘጠቓልል ነበረ። ባረንቱ ክትጥቃዕ ኣለዋ ዝብል ውሳነ ምስ ተበጽሐ፣ እቲ ከባቢ ዝነበረ ስለያታት መጽናዕቱ የካይድ ነይሩ። ኣብ ዓዲ ሃኪን ከኣ መእዘዚ ናይ 101 ናይ ብጻይ ተኽላይ ሃብተስላሴ መእዘዚ ነይሩ። ኣብኡ ኩሉ እቲ ዝተኣከበ ውጥናት ንመጽናዕቲ ዝኸውን ውጥን ተዳልዩ ማለት እዩ። ሕጂ ኩሉ እቲ መጽናዕትታት ቀሪቡ፣ ኣብኡ እቲ ውጥን ናይ መጥቃዕቲ ምስ ተዳለወ፣ ባረንቱ ብዛዕባ ባረንቱ ብፍላይ ቅርጺ መሬታ ኣብ ብሓለፍቲ ዝነበረ ኣፍልጦ ድሩት ስለ ዝኾነ፣ እምበኣርከስ ኮለላ ናይ ሓለፍቲ ክካየድ ኣለዎ ተባሂሉ። ዳዊት ጎጀ ናይቲ ዞባ ናይ ስለያ ሓላፊ እዩ ነይሩ። ኣብ ዞባ ጋሽ ባርካ፣ ብፍላይ ከኣ ኣብ ደቡባዊ ክፋሉ ፍርቂ ናይቲ ከባቢ ማለት እዩ፣ ብኡ እዩ ዝእዘዝ። ባረንቱ ከኣ ኣብ ትሕቲ እያ ነይራ። ንሱ ካብ ድሕሪ መስመር ውፅእ ዝበለ ዓይነት ኮይኑ እዩ ዝረአ ነይሩ እቲ ናቱ ምንቅስቃስ። ምኽንያቱ ዝሰፍሐ ስርሑ ካብ ጋሽ ንንየው ስለ ዝኾነ፣ እቲ ካብ ጋሽ ናብ ዘሎ ከዓ ንምብራቕ ይኹን ምዕራብ ኣብ ትሕቲ ወዲ ገረወልዲ ናይ ድሕሪ መስመር ናይ ስለያ ሓላፊ እዩ ነይሩ። እዚ ዝያዳ ንጎጀ ስለ ዝምልከት ካብ መሰራርትኡ ትሒዝካ፣ ዳዊት ጎጀ እዩ ክቆጻጸሮ ዝፍትን ነይሩ። ብርግጽ ከኣ እቲ ሽዑ ዝነበረ ናይ ስለያ ስራሕ ወፋሪ ኣባል ሓደ ካብ ሓደ ኣይትፈልዮን ኢኻ። ብትሕቲ መሬት ድዩ ዝኸይድ ዘሎ፣ ብልዕሊ መሬት እውን ኣይትፈልጥን ኢኻ። ምስቲ ኩሉ ኣብ ባረንቱ ዘሎ ጸቕጢ ናይ ጸላኢ፣ ናይ ጸላኢ ድፋዓት፣ ናይ ጸላኢ ሓባሪ ሰሊኹ ኣትዩ እቲ ዝርዝር መጽናዕቲ ናይ ቦታ፣ ናይ ድፋዕን ኣተሓሕዛን ክገብር ከሎ ቀሊል ኣይነበረን። ስለያታት ናይ ኣሃዱታት ኩሎም እዮም ነይሮም። ናይ ክፍለ ሰራዊት 101 ፍስሃየ ጀርመን እዩ ነይሩ። ምስኡ ከዓ ወዲ ህንጻ ነይሩ። በላይ ህንጻ ማለት እዩ። ምስ ክፍለ ሰራዊት 85 በዓል ግርማጽዮን፣ በዓል ሃጸይነት ወዲ ብሪ እዮም ነይሮም። ብዘይክኦም ብዙሓት ሓዊ ዝጨንሑ መራሕቲ ጋንታታትን መራሕቲ መሳርዕን እዮም ነይሮም። ንዖም ልኢካስ እንታይ ተረፈኒ ትብልና? እቲ ዞባዊ ሰራዊት፣ ንሕና ክፍለ ዞባ ምምሕዳር ዞባዊ ሰራዊት እንዳተሓባበርና ኢና ንኸይድ ነርና። ናይቲ ህዝቢ ኣፍልጦ፣ ናይቲ ህዝቢ ምድግጋፍ ኣብዚ ስራሕ እዚ ኣብ ግምት ኣእቲኻ ክረአ ከሎ ከዓ፣ ብጻይ ሓድጉ ሃብተ ገርግሽ ናይቲ ኣብቲ ከባቢ ዝነበረ ናይ ምልሻ ዕጡቕ ሓይሊ ወይ ናይ ዞባዊ ሰራዊት ሓላፊ እውን ቅድሚኡ ናይ ብምሉእ ድሕሪ መስመር ስለ ዝነበረ፣ ናይ ምዕራብ ማለት እየ፣ ብዙሕ ኣፍልጦ ነይርዎ እዩ። ንዓቲ ቦታ ይኹን ብዛዕባ እቲ ህዝቢ። ልዕሊ ኩሉ ድማ እዚ ብሄረ ኩናማ ይነብሩሉ ንብሎ ዘለና ከባቢ ብምሉኡ ኣብ ትሕቲ ቁጽጽር ደርግ ስለ ዝነበረ፣ ዕጡቕ ሚሊሻ ናይ ኩናማ ዘይብሉ ገጠር ስለ ዘይነበረ፣ ብቐረባ ንምጽንጻን ብቐረባ ኣፍልጦ ንክህልወካ ዘኽእል ዕድል ጸቢብ እዩ ነይሩ። ከምኡ ስለ ዝኾነ መጽናዕትና በዳህን ሓያልን እዩ ነይሩ። እዚ መጽናዕትታት እዚ ብላዕለዎት ሓለፍቲ ናይተን ኣሃዱታት ክረጋገጽ ነይርዎ። ኩላህና ላዕለዎት ሓለፍቲ ተኣኪብና ሓደ ሰብ ከይተረፈ ናይ ክፍለ ሰራዊት ኣዘዝትን ናይ ብርጌድ ሓለፍትን ተጠቓሊልና፣ ብውሕዱ ብደቡብን ብምብራቕን ክንሪኦ ኣለና። እንተተኻኢሉ ኸዓ ብሰሜን ክንሪኦሉ ንኽእል ኩነታት ክንፈጥር ኣለና ኢልና ሓሲብና ናይ ኮለላ ውጥን ኣውፂእና ኩላህና ሓለፍቲ በዚ ማእዝናት እዚ መፅናዕቲ ክንገብር ማለት ኮለላ ክንገብር ንብገስ። ካብ በዓል ዓዲ ሃኪን ሓበላ ገለ ኢኻ ትብገስ። ካብኡ ተበጊስና ብማይ ኣንበሳ ጌርና ንብሽኳ ቆሪፅና፣ ካብ ብሽኳ፣ ብሽኳ ንፀጋም ጌርና ብዓዲ ተኽለ ሃይማኖት፣ ደንበ ኣስመራ ገለ ዝበሃል ኣሎ። ብኡ ቆሪፅና ንኣውላ ኣቲና፣ ካብኡ ከዓ ንኣሽሽ ወሪድና እቲ መተኣታተዊ ክኾነና ክእል እዩ ንብሎ ገለ ክፋል ናይ ደቡብ ባረንቱ፣ ገለ ክፋል ናይ ሰሜን ባረንቱ፣ ናይ ምብራቕ ባረንቱ ከዓ ብምሉእ ማለት እዩ፣ ክንሪኦ ክኢልና። ልክዕ ከምቲ ሓለፍቲ ስለያታት ናይ ውድብ ይኹን ናይተን ኣሃዱታት ዘቕረብዎ ዘተኣማምን ምዃኑ ኣረጋጊፅና ማለት እዩ። ድሕሪኡ እንደገና ኣብ ሳልሳይ መዓልቲ ድዩ ራብዓይ መዓልቲ ናይቲ ዝገበርናዮ ምንቅስቓስ ብተኾምቢያ ተጠዊና ነዚ ካብ መስመር ተሰነይ ንባረንቱ ዝኣቱ ጽርግያን ካብ ተኾምቢያ ናብ ባረንቱ ዝኣቱ ጽርግያን ጥራሕ ዘይኮነ፣ ካብኡ ኣማዕዲኻ እውን ነቲ ዕርዲ ጥልያን ዝበሃል ሰሜናዊ ምዕራብ ናይ ባረንቱ ዘሎ ከባቢታትን፣ መስመር ጽርግያ ባረንቱ ኣቑርደትን ዘንቆልቁለሉ ቦታታትን ታባታትን ብግቡእ ብድሕሪት ክትርእየሉ ትኽእል ቦታ ኢና ሒዝና። ኮንቸታ ኣብ ልዕሊ ፕሪማ ካንተሪ ዘሎ ዕብይ ዝበለ ጎቦ እዩ። ኣብ መወዳእታ ነቶም ዝተረፉ ጉጅለ ድማ ድሮት መጥቃዕቲ ኣብቲ ናይ መወዳእታ ናይ መጸግዒ ቦታታት ሰጊሮም ውዒሎም ኣብኡ ከም ደምስዩን ደይረኣይዎ ቦታታት ሪኦም ከም ዝጸንሑን መወዳእታ እተን ኣሃዱታት ብጸልማት ክመጻ ከለዋ ኣብ መንገዲ ተጸቢኻ ሓቢርካ ናብቲ ናይ መጥቃዕቲ ቦታ ምጽጋዕ እዩ ነይሩ። ኣብ 1985 ኣብ ባረንቱን ከባቢኣን ተሰሊፎም ዝነበሩ ኣሃዱታት ስርዓት ደርግ፣ ክልተ በርጌድ ናይ 15 ኣጋር ክፍለ ጦርን 27 መካናይዝድ በርጌድን፣ ከምኡ እውን መበል 156 ታንከኛ ሻለቃን ካልኣይ መድፍዐኛ ሻለቃን እዮም ነይሮም። ኣብ ርእሲኦም ገማግል ተባሂሎም ዝጽውዑ 1149 ዕጡቓት ምልሻ ደቂ እቲ ከባቢ ምስቲ ምዱብ ሰራዊት ተጸንቢሩ ኣብ መከላኸሊ ዕርድታት ዝተሰለፈ ነይሩ። ብኣጠቓላሊ 5132 ዝበጽሕ ዓቕሚ ነይርዎም። ኣጽዋር ዝምልከት፣ ታንክታት ምስተን ንረዳት ኣብ ቀዳማይ መዓልቲ ካብ ኣቑርደት ዝተደረባ ኣርባዕተ ደሚርካ 26 ታንክታት፣ 12 ሃይድሮሊክ መድፍዕ 122 ሚሊ ሜተር፣ ኣርባዕተ ግራድ ፒ፣ 10 መድፍዕ 76 ሚሊ ሜተር፣ 48 ዝተፈላለየ ከቢድ ጸረ ነፈርቲ ረሻሽ፣ 44 ሞርታር፣ ክልተ ቢ10፣ 51 RPG-7፣ 95 ፒኬኤም፣ ልዕሊ 5000 ፎኪስ ብረት ዓጢቑ ነይሩ። ፈለማ ኣብ መጥቃዕቲ ባረንቱ ክሳተፋ ዝተመደባ ኣሃዱታት ህዝባዊ ግንባር፣ ክፍላተ ሰራዊታት 101፣ 85፣ 61፣ ሓደ ቦጦሎኒ ናይ ክፍለ ሰራዊት 70፣ ሓደ ቦጦሎኒ ፍሉይ ኣሃዱ፣ ክፋል መካናይዝድ ክፍለ ሰራዊት 74፣ ዞባዊ ሰራዊትን ምልሻን፣ ካልኦት ወሃብቲ ደገፍ ኣካላት ስለያ፣ ሃንደሳ፣ ምልክት፣ ሕክምና፣ ቁጠባ፣ ኤምዳድ ወዘተ ኮይኖም ብጠቕላላ ልዕሊ 6000 ዓቕሚ ሰብ ተሳቲፉ። ህዝባዊ ግንባር ኲናት ባረንቱ ከቢድን መሪርን ክኸውን ከም ዝኽእል ስለ ዝገምገመ፣ ዝበዝሐ ካብ ክፍልታት ውድብ ናብ ባረንቱ ኣኽቲትዎ ነበረ። ኣብ ሳሕል ዝነበረ ሓይሊ ናይ ክፍሊ ዜና ብሙሉእ እዩ ኣትዩ። ምኽንያቱ ዝተረፈ ነገር ኣይነበረን። ከምቲ ክግለጽ ዝወዓለ ትንግርቲ ኣለዋ፣ ባረንቱስ ኣይትተሓዝን እያ፣ ኣይትከኣልን እያ ዝብል ትንግርቲ ስለ ዝነበረ፣ ከምቲ ሓይልታትና ብሙሉእ ሓይሉ ዝዓጠቐ፣ ዜና ከዓ ብሙሉእ ሓይሉ እዩ ዓጢቑ። ናይ ስእሊ ኹን በብዓይነቱ ካሜራታት ክኢላታት ንዑ ራን ዝገብሩ፣ ከምኡውን ቴፕ ጋዜጠኛታት ዝቐርጹ ዝጽሕፉ፣ ካልእ ትረፍ ብቋንቋ ከማን ክረዳድኡ ዝኽእሉ ሰባት እዩ ሰሪዕሉ ነይሩ ክፍሊ ዜና። እቲ ዕማም ናይ ወተሃደራዊ ሃንደሳ ናይ ወገን መጥቃዕቲ ፍጥነቱ ሓልዩ ንኽቕጽል መሰናኽላት ምእላይ፣ በቲ ሓደ ወገን ድማ ናይ ጸላኢ መጥቃዕቲ ወይ ድማ ኸዓ ናይ ጸላኢ ጸረ መጥቃዕቲ ንዝህሉ ንዕኡ ዕንቅፋታት ንምፍጣር ተባሂሉ እዩ ከም ተልእኾ ተታሒዙ። ሓሙሽተ ጋንታታት እየን ተበጊሰን፣ ብሰሜን፣ ብምዕራብ፣ ብጋሽ ወይ ድማ ኸዓ ብባርካ ብሳሕል ዝመጻ ጋንታታት እየን ማለት እዩ። መጓዓዝያ ኸዓ ኤምዳድ ኸውን፣ ስንቅን ማይን ኸውን፣ ውጉኣት ተመላልስ፣ ህይወት ተድሕን፣ ሰራዊት ካብን ናብን የመላልስ። ነቲ ሒደት ሰራዊት ከኣ ከም ብዙሕ ዝገብሮ ዝነበረ መጓዓዝያ እዩ። ኣብታ ባህርያት ናይ ድሕሪ መስመር ጸላኢ ክመጽእ ኩሉ ግዜ ቁልዕ ስለ ዝኾነ፣ ቋሚ ድፋዕ ስለ ዘይብሉ፣ ኣብ ድሕሪ መስመር ጸላኢ ሃንደበት እውን መጥቃዕቲ ናይ ጸላኢ ክመጽእ ስለ ዝኽእል፣ እቲ ምጥንቃቕ ናይ ንብረት ዳርጋ ባህርና እዩ ነይሩ። ምቕባር፣ ምፍሓር፣ ምቕባር፣ ምፍሓር፣ ምፍሓር። ሕጂ ካብ ነዊሕ ተመክሮ እንታይ መጺኡ፣ ክንዲ ቀጻሊ ንፍሕር ሓድሽ ጉድጓድ ገለ ዝኸውንሲ፣ ቆምቲ ኣንደርግራውንድ ክንገብር ጀሚርና። ብመዐቀኒና ሓንቲ ማኪና ሓንቲ ቦጦሎኒ እያ። ስለዚ ክንደይ ማካይን መምስ ነፍሲ ወከፍ እንዳ 85፣ እንዳ 61፣ እንዳ 101 ኣብ ኩሉ ነይርና ኢና። ክራማት ኣዝዩ ብርቱዕ ስለ ዝነበረ፣ ኣቀማምጣ ናይቲ ቦታ እውን ዋላኻ ብምንባሩ፣ ኣዝዩን ተሽከርከርቲ ኣብ እዋኑን ግዜኡን ክበጽሓሉ ዘይክእላ ዝነበረ ግዜ እዩ ማለት እዩ። እተን መካይን ከኣ ሞተሮ ደኣ ሃልወን መካይን ደኣ ይኹና እምበር ብሕቖና ወይ ብጉልበትና እየን ዝኸዳ ነይረን። ኣፍራዛ ክንኩዕትን ባዴላ ክንግሕጥን ንሓንቲ ፍርቂ ኪሎ ሜትር ዘይትኸውን መሬት ትወግሓና ነይራ ማለት እዩ። እቲ ንኸፍሎ ንሕና ኣብ ፈንጂ፣ ኣብ ነፈርቲ፣ ውሕጅ ከኣ ውሽማና እያ ነይራ። ዝኾነ ነቲ ናይ ባረንቱ፣ ናይ ጎላጉል ቦታ፣ ናይ ክራማት እዋን ከኣ ስለ ዝነበረ ብዙሕ ምድላዋት ተገይሩ። ሰለስቲኡ ወገን ምውፋር፣ ጋራጅ፣ ነዳዲ። ሕጂ ናብ ባረንቱ ክንኣቱ ከለና፣ ከመይ እዩ ነይሩ? ኣነ ብወገነይ ክኣቱ ከለኹ 22 ኣውቲስት ሒዘ እየ ኣትየ። ምስ ሰራዊት ጥራዮም፣ ዋላ ሓንቲ ማኪና ዘይብሎም፣ 22 ናቱ ዝሓዝናየን ማኪና ጸላኢ ክሕዛ የብሉን። ወይ ተመሊሳ ነፋሪት ከተቃጽለልካ ስለ ዘይብላ፣ ነዚኦም 22 ኣውቲስት ሒዝና ቅድሚ ኩሉ ምስቲ ሰራዊት ኢና ኣቲና። ናይ እንዳ ህንጻ ብዙሕ እዩ ማለተይ፣ ኣብ ዝተፈላለየ ጽርግያት ንሕና ምስዚኦም ድፋዕ ስለ ንኣቱ፣ ብዙሕ ጸገማት እዩ ዘጋንፍ። ናይ ኣየር ኣሎ፣ ኣየር ግደፎ። ብኣየር ኣባላትና፣ ጽርግያ ክትሓብኦ ስለ ዘይትኽእል ብቁጽሊ ክተመሳስል ትውዕል። እንደገና ካብ ከምኡ መንገዲ ክንደይ ሰዓት ኢኻ ትምለስ? ምስኡ እውን መስዋእቲ ናይ ቴኤንቲ ኣሎ፣ ፈንጂ ክተብል ከለኻ ኣሎ፣ ናይ ምጽዳፍ መንኪና ኣሎ፣ ውሒጅ ስራሕ ውዒልካ ጽርግያ ማዕረ ሞራልካ ዘስፋካ ኣሎ። ሓፈሻዊ ውጥን መጥቃዕቲ ስርሒት ባረንቱ ክፍለ ሰራዊት 101 ካብ ከባቢ ተኾምብያ ተበጊሱ ኣቐዲሙ ኣብ ዳሴ ዝዓስከረ ክልተ ጋንታ ዝበጽሕ ምዱብ ሰራዊትን ምልሻን ብኽልተ ሓይሊ ደምሲሱ መንገዲ ብምኽፋት ሓደ ብርጌድ ብፕሪማ ካንትሪ ንውሽጢ ባረንቱ ተጸጊዑ ንፎርቶ ከጥቅዕ፣ እቲ ሓደ ድማ ብኸባቢ ዳሴ ንየማኑ ተዓጺፉ ኣብ መስመር ባረንቱ ኩልኩ ኣብ ክሳድ ሰሰቡ ኣድቢ ብምጽናሕ ካብ ኩልኩ ናብ ባረንቱ ንዝመጽእ ረዳት ዓጊቱ ክድምስስ። ካልኣይ ብርጌድ ናይ 101ን ካልኣይቲ በጠሎንን እያ ብርጌድና፣ ሃኔታይ ዝመርሓ፣ ብኡ ክስለፋ ናብ ማእኸል ባረንቱ። እተን ክልተ በጠሎንታት ናህናን ሓንቲ በጠሎኒ ናይ ምልሻን ከኣ ውግእ ናይ ባረንቱ ድሕሪ ክጅመር ኮይኑ፣ ኣብ ቢምቢላን ኩልኩን ፈደን ዘሎ ጸላኢ ኣብ ክሳድ ናይ ኮና ሊብያ ክገብራ ዝግበአን ምዃኑ መደብ ወጺና ተበጊስና። ክፍለ ሰራዊት 85 ብርጌድ 18 ካብ ከባቢ ተኾምብያ ነቒሉ ብከባቢ ዳሴ ናብ ፕሪማ ካንትሪ መጺኡ ካብ 101 ጸጋም ተሰሊፉ ብጽርግያ ንባረንቱ ክግስግስ። ካብ ሃይጎታ ናብ ሓሸንኪት ቀሪቡ ዝቐነየ ብርጌድ 82 እቲ ሓደ ቦጦሎኒ ካብ ሓሸንኪት ናብ ኣልባንያይ ቀሪቡ ተኸዊሉ ድሕሪ ምውዓል ንዓዲ ቀሺ ከጥቅዕ። እቲ ክልተ ቦጦሎኒ ድማ ብቐጥታ ካብ ሓሸንኪት ብሞጎራይብ ሰጊሩ ብምዕራብ ብዕርዲ ጣልያን ንባረንቱ ከጥቅዕ። ብተመሳሳሊ እቲ ንፍሉይ ስራሕ ተመዲቡ ካብ ሳሕል ዝመጸ ክልተ ቦጦሎኒታት ካብ ሓሸንኪት ነቒሉ ሩባ ሞጎራይብ ተሳጊሩ ብምዕራብ ጸጋም ካብ ብርጌድ 82 ተሰሊፉ ንኣለሽን ዕርዲ ጣልያንን ተቖጻጺሩ ባረንቱ ክኣቱ። መካናይዝድ ክፍለ ሰራዊት 74 ብኽልተ ኣንፈት ብመስመር ሃይኮታ ንዓዲ ቀሽን ብመስመር ተኾምብያ ንፕሪማ ካንትርን ዝተሰለፈ ኮይኑ ንተዋጋኢ ኣሃዱታት ደገፍ እናገበረ ብፕሪማ ካንትሪ ንባረንቱ ክኣቱ ዝተመደበ ነበረ። ብወገንና ክዳሎ ዝግብኦ ኣፅዋራት ክነዳሉ ብውሕዱ ከባቢ 6 ናይ 122 ከምኡ ሓደ ሰለስተ ዝኸውን ናይ 85 ሓደ ሽዱሽተ ዝኸውን ከዓ ናይ 76 ሚሊ ሜተር ተኻትሎ መዳፍዕ ነይርና። ታንክታት ልዕሊ 15 ቢለን ኾና፣ 15 ክሳብ 18 ቢለን ኾና ነይረን። ረሻሽ እውን ብተመሳሳሊ መንገዲ ሽዱሽተ ሸውዓተ ክኸውን ነይርና ማለት እዩ። ክፍለ ሰራዊት 61 ካብ ኬሩ ነቒሉ ፈለማ ኣብ ርግባት ሩባ ሞጎራይብ፣ ቀጺሉ ኣብ ሩባ ሰወይና ተኸዊሉ ድሕሪ ምውዓል ኣብ መስመር ኣቑርደት ባረንቱ፣ ካብ ባረንቱ ኣስታት 27 ኪሎ ሜተር ርሒቑ ዝርከብ ኣብ ሞጎሎ፣ ኣፍካኖ፣ ኣልሃትራ፣ ኣራዳ፣ ታምቤራ፣ ኮንፈሪንኮ ንሓለዋ ጽርግያ ዓስኪሩ ዝነበረ ሰራዊት ደምሲሱ ኣብ የማነ ጸጋም ጽርግያ ባረንቱ ኣቑርደት፣ ካብ ኣቑርደት ንዝመጽእ ረዳት ንምክልኻልን ካብ ባረንቱ ሃዲሙ ኣቑርደት ከይኣቱ ዓጊትካ ሰቡን ኣጽዋሩን ንምትራፍ ዝዓለመ እዩ ነይሩ። እቲ ንዓና እተዋህበ ቦታ መስመር ኣቑርደት ባረንቱ ዝነበረ ናቑጣ ናይ ጸላኢ ደምሲስካ፣ ጸላኢ ንባረንቱ ረዳት ብኸረን ይኹን ብኣቑርደት ንኸይመጽእ ምዕጻው፣ ካልኣይ ከኣ ነቲ ኣብ ባረንቱ ብምዕራብ ብደቡብ መጺኡ ዘጥቅዕ ዝነበረ ሓይሊ ባረንቱ ክትተሓዝ ምዃና 100 ካብ 100 እምንቶ ስለ ዝነበረ፣ ጸላኢ፣ እቲ ተረፍ ጸላኢ ሓፂነ መፂኑ ናበይ ገፁ ክሃድግ ከም ዝኽእል ርዱእ ስለ ዝነበረ፣ እዚ ኣፅዋር ኣብኡ ዝነበረ ንኸይወፅእ እውን ከም ካልኣይ ነዚ ከባቢታት እዚ ዝምደባ በጠሎንታት መዲብና ማለት እዩ። ኣኽራን ሳሕል ርሻናቱ፣ ሞት ሓያል ዝስሙ ኣሚኑ ንያቱ። ኣብቲ ረድረድ ዋላ ካባረንቱ፣ ባህርን ሰብን ኩሎም ኣባድልቱ፣ ሓንቲ ስንቁ